سلام كميت خانو كبرات تخاتا تلتي جي استوديو نحجي زتدالو زيناتات حيزلكم مسيلقو سناي مكتتال كوميشن بورد مريجا ايتوبيا نتي بسنك كوينا تقراي وقع وحقا وافلوتو كلي وزيز انحا هزباوي انحار نتقراي هو حات بفولي كونتات وقع ومسكر ورقة افلوتو كمزهابو افلوتو እንተኾነ እቲ ኮሚሽን ነቲ ሰልፊ ከም ብሓዱሽ ከም ዝመዝገቦ ብምግላጽ ነቲ ብህወሓት ቀሪቡ ዝነበረ ዝጸንሐ ሕጋዊ ሰብነቱ ክምለስ ዝጠልብ ሕቶ ከም ዘይተቐበሎ እዩ ኣፍሊጡ ህወሓት ግና ነዚ መልኪቱ ክሳብ ሕጂ ዝሃቦ ርእቶ የለን ሃገራዊ ቦርድ ምርጫ ኢትዮጵያ ህወሓት ሕጋዊ ሰብነቱ ናብ ዝነበሮ ንክምለስ ብ13 ሚያዝያን 28 ሚያዝያ 2015 ግእዝ ሕቶ ከም ዝቐረበ ክግለጽ እንከሎም ብመሰረት ኣዋጅ ቁፅሪ 1162 እዝባር 211 ግን እቲ ሰልፊ ናብቲ ዝነበሮ ክምለስ ዝኽእል ሕጋዊ ድንጋገ ከምዝየለ ጠቒሶም ካብዚ ብዝብገስ ድማ እቲ ሰልፊ ብፍሉይ ኩነታት ንምምዝጋብ ዝተመሓየሸ ኣዋጅ መሰረት ብምግባር ከምኡ ውን እቲ ሰልፊ ናይ ዓመፅ ተግባር ደው ብምባል ብሕገ መንግስታዊ መንገዲ ንክንቀሳቀስ ከም ዝተሰማምዐ ብምሕባር ብፍሉይ ኩነታት ከም ሰልፊ ንክምዝገብ ከም ዝወሰነ ሓቢሮም ድሕሪ ኩናት ትግራይ ሕጋዊ ሰብነቱ ዝተሰረዘ ህወሓት ዳግማይ ሕጋውነቱ ክምለሰሉ ሕቶ ክቕርብን ምስ ፌደራል መንግስቲ ዝርርባት ክካይድን ምጽንሑ ይፍለጥ ባይቶ ወከልቲ ህዝቢ ኢትዮጵያ ብ4 ሰነ 224 ካብ ሕጋውን ሰላማውን ፖለቲካዊ ምንቅስቓስ ወፃኢ ክንቀሳቀሱ ዝጸንሑ ፖለቲካዊ ጉጅለታት ዳግም ከም ፖለቲካዊ ሰልፊ ንምምዝጋብ ዝኽእል ድንጋገ ዝሓዘ መማሓየሺ ኣዋጅ ከም ዘጽደቐ ዝዝከር እዩ እዚ ምምሕያሽ ንውድብ ህወሓት ዝኣመሰሉ ኣብ ግጭት ክሳተፉ ዝጸንሑ ሓይልታት ዳግም ንኽምዝገቡ ዝኽእል ስርዓት ንምዝርጋሕ ዝዓለመ እዩ ድሕሪ ውዕል ፕሪቶርያ ኣብ ትግራይ ግዜያዊ ምምሕዳር ቆይሙ ተዛማዲ ሰላም እኳ እንተሰፈነ ፈራምቲ ስምምዕ ዝኾነ ህወሓት ሕጋውነቱ መሊሱ ክርከብ ዘይምኽኣሎ ከዘራርብ ጸኒሑሎ ሃገራዊ ቦርድ ምርጫ ኢትዮጵያ ብ2013 ዓ.ም ግእዝ ምስ ኩናት ትግራይ ብዝተኣሳሰር ኣብ ተግባር ዓመፅ ተዋፊሩ ብዝብል ሕጋዊ ሰብነት ህወሓት ተሰሪዙ ንብረቱ ክውረስ ወሲኑ ምንባሩ ዝዝከር እዩ ቦርድ ምርጫ ኣብቲ ኣዋጅ ምርጫ ኢትዮጵያ ምዝገባ ፖለቲካዊ ሰልፍታትን ስነ ምግባር ምርጫን ኢትዮጵያ ብዝብል ዝፍለጥ ነባር ሕጊ ምርጫ ኣብ ጎነፅ ተሳቲፉ ዝነበረ ውድብ መሊሱ ንምምዝጋብ ሕጋዊ መሰረት ከምዚ የለ ክጠቅስ ጸኒሑሎም ህወሓት ብወገኑ ነቲ ውሳነ ሕጋዊ ኮነ ፖለቲካዊ ቅቡልነት የብሉን ክብል ነቲ ቦርድ ዝነቐፈ ኮይኑ ነቲ ተጀሚሩ ዝነበረ ተስፋ ሰላም ዝዕንቅፍ ምዃኑ ስጋኣቱ ገሊጹ ነይሩ ነዚ ስዒቡ ድማ ኣብ መንጎ ክልቲኦም ኣካላት ወጥሪ ክፍጠር ንህወሓትን ገዛእ ሰልፊ ብልጽግናን ከዘራርብ ምጽንሑ ዝፍለጥ እዮም እቲ ብባይቶ ወከልቲ ህዝቢ ምምሕያሽ ዝተገብረሉ ኣዋጅ ሓደ ኣብ ተግባራት ዓመፅ ክሳተፍ ዝጸንሐ ፖለቲካዊ ሰልፊ ሕገ መንግስታውን ዲሞክራስያውን ስርዓት ኣኽቢሩ ንምንቅስቓስ ከም ዝተሰማምዐ መንግስቲ ምስ ኣረጋገጸ እቲ ሰልፊ ብፍሉይ ኩነታት ክምዝገብ ይኽእል ዝብል እዩ እቲ ቦርድ እቲ ውድብ ከካይዶ ብዛዕባ ዝኽእል ጉባኤ ዝምልከት እውን ዝርዝር መብርሂ ሂቡ እዩ ብመሰረት እቲ ሎሚ ዝወፀ መግለፂ ቦርድ ምርጫ ኢትዮጵያ ኣብ ውሽጢ ህወሓት ብፍሉይ ዝተመዝገበሉ ውሳነ ዝሓዘ ደብዳቤ ካብ ዝበፅሖ መዓልቲ ጀሚሩ ዘለዉ 6 ኣዋርሕ እቲ ሰልፊ ተዓዘብቲ እቲ ቦርድ ኣብ ዝተረኽብሉ ጠቕላላ ጉባኤ ንኽገብር ኣብቲ ጉባኤ ድማ መተሓዳደሪ ደንቢ ከጽድቕን ኣመራርሑኡ ንኽመርጽን ወሲኑሎም ብመሰረት እቲ ሎሚ ዝወፀ መግለፂ ቦርድ ምርጫ ኢትዮጵያ ኣብ ውሽጢ ህወሓት ብፍሉይ ዝተመዝገበሉ ውሳነ ዝሓዘ ደብዳቤ ካብ ዝበጽሖ መዓልቲ ጀሚሩ ዘለዉ 6 ኣዋርሕ እቲ ሰልፊ ተዓዘብቲ እቲ ቦርድ ኣብ ዝተረኸብሉ ጠቕላላ ጉባኤ ንኽገብር ኣብቲ ጉባኤ ድማ መተሓዳደሪ ደንቢ ከጽድቕን ኣመራርሑኡ ንኽመርጽን ወሲኑሎም እቲ ቦርድ ስራሓት ቅድሚ ምድላው እቲ ጉባኤ ንምክትታል ንኽጥዕሞ ድማ እቲ ሰልፊ ጉባኤ ቅድሚ ምክያዱ ቅድሚ 21 መዓልታት ጉባኤ ዘካይደሉ መዓልቲ ከፍልጥ
كم زلوو اتحساسي وم تي تغلالا قبئي بتو بورد مصادق ابوشت زلو حاد عامت منفغن تسالفي سلمو من قصغاسي قبر مهلاون زي مهلاون كم زكاتاتل افليتوم ህወሓት ابزح جوان مبل عصر تربعات قبئي اوك كايدالوون يبلون ابزبل كروكوس كم زركاب زفلاتيوم ቀዳማይ ሚኒስትር ኢትዮጵያ አብይ አህመድ ከመቀጸልታት ዘካይዶ ዘሎ ሰፊዕና ህንጸትን ሜጋ ፕሮጀክትታትን ካብ አፍሪካ ዝዓበየ መዕርፎ ነፈርቲ ክሰርሕ ምኳኑ አፍሊጦም እቲ ቀዳማይ ሚኒስትር አብ አፍሪካ ዝዓበየ ምኳኑ ዝንገረሉ መንገድ አየር ኢትዮጵያ ነቲ አብ አዲስ አበባ ዝጥቆመሉ መዕርፎ ነፈርቲን ምስፋሕ ምስ አብ ዱባይ ዝመደበሩ ትካል ንድፊ ሎሚ ፈሪሙ እቲ አብ ከተማ ብሸፍቱ ንክስራሕ ሎሚ ምስቲ ንድፊ ዘዳሉ ትካል ዝተፈረመ ስምምዕ መዘክር እቲ ስራሕ ህንፃ ኣብ 2029 ክዛዘም ትፅቢት ዝግበሮ እዩ ብመሰረት ሓበሬታ ዋና ኣካያዲ ስራሕቲ ትካል ኣቶ መስፍን ጣሰው ንሮይተርስ ኣብ ዝሃበ ሓበሬታ እቲ ሓድሽ መዓርፎ ነፈርቲ 270 ነፈርቲ ዝሕዝን ኣብ ዓመት 100 ሚልዮን ገያሾ ዘንቀሳቐስን ክኸውን እዩ ክብል ኣፍሊጦም መዓርፎ ነፈርቲ ቦልየ ኣብ ዓመት ክሳብ 25 ሚልዮን ገያሾ የገልግል ከም ዘሎ ዝገለጸ ኣቶ መስፍን ጣሰው ኣብ ብሸፍቱ ክስራሕ ተመዲቡ ዘሎ ሓድሽ መዓርፎ ነፈርቲ ክሳብ 6 ቢልዮን ዶላር ዝሓትት ምዃኑ ኣብቲ ሎሚ ዝተፈረመ ስምምዕ መዘክር ክልተ ኣካላት ተሓቢሮም አገልግሎት ዜና ሮይተርስ ንሚኒስተር ጉዳያት ወፃ ቱርኪ ሃካም ፊዳን ብምጥቃስ ከም ዘስፈራ ወከልቲ ኢትዮጵያን ሶማልያን ንካልኣይ ዙር ዝርርብ ንዝመፅ ሰሙን ኣብ ቱርኪ ኣንካራ ክራኸቢኦም ክልቴን ሃገራት ድሕሪ ኣብ ባሕቲ ጥሪ ኣብ መንጎ ኢትዮጵያ ርእሰ ምምሕዳር ሶማሊላንድ ዝተፈረመ ስምምዕ መዘክር ዝፀንሐን ዝምድና በቲኸንን ፀኒሐን ሚኒስትራት ጉዳያት ወፃኢ ኢትዮጵያን ሶማልያን ንተመሳሳሊ ሽምግልና ኣቐዲሞም ኣብ ቱርኪ ከተማ ኣንካራ ዝገበርዎ ቀዳማይ ዙር ርክብ ብዘይፍረእዩ ተዛዚሞም ነቲ ሽምግልና ዝመርሕ ዘሎ ሚኒስትር ጉዳያት ወፃኢ ቱርኪ ናብ ኢትዮጵያ በፂሑ ምስ ቀዳማይ ሚኒስትር ኣብይ አሕመድ ድሕሪ ምርኻቢኦም ነቲ ካልኣይ ዙርያ ርክብ ዘጣጥሕ ዘሎ ሃካም ፊዳን ምስ ቀዳማይ ሚኒስትር ኣብይ አሕመድ ድሕሪ ምርኻቦም ኣብ መንጎ ኢትዮጵያን ሶማልን ዘሎ ወጥሪ ኢትዮጵያ ንመሬታዊ ሓድነትን ልዑላውነትን ሶማል ብዘይትንክፍ መንገዲ ኣፍ ደገ ወደብ ምስ ረኸበት ከሃዲኡ ክብል እውን ተዛሪቢኡ